ዶናልድ ትራምፕ ሎማዓንቲ ምሸት ማለት እዩ ዓብዪ መግለፂ ሂቡ ነይሩ። ኣብዚ መግለፂ እዚ ድማ እቲ ውዕል ከም ዝፈረሰ እዩ። እቲ ዝገበሮ ምኽንያት ድማ ትራምፕ ኣብቲ ናይ ባሕሪ ሆርሙዝ ዝነበራ መራክብ ልከሕልፈን ወይ ደሞ ላፍቲ ዝነበረን ቦታ ክምለስ ኢራን ሓቲታ ነይራ። ይኹን ደኣ እምበር ዶናልድ ትራምፕ እዚ ነገር እዚ ኣይቕበሎይ፣ ድሕንነት እታ ሃገርን ድሕንነተይ ከየረጋገፅኩን ምንም ዓይነት ነገር ዘወረ የብል ብምባል ኢራን ደሞ እቲ ውዕል ይፍረስ እምበኣይ ኣይኸውንን ክትብል ደሞ ተሰሚዑ ኣሎ ማለት እዩ። እዚ ኣቢሉ እውን እቲ ብዙሕ ጉድኣት ክበፅሕ ዝኸኣለ ማለት እዩ እተን ናይ ሆርሙዝ ዝሓልፋ ዝነበራ ባሕሪ ክሓልፋ ዝነበራ መራክብ ማለት እዩ ብጣዕሚ ፀገም ከም ዝበፅሐንን ኢራን እቲ ዝነበረ ዓቕሚ ሰዲዳን ሚሳይል ክትወቕዕን ከም ዝኸኣለት ዓንፃ ዓንፃ እውን እናተሓበረ ይርከብ ማለት እዩ። ይኹን ደኣ እምበር ትራምፕ እዚ ነገር እዚ ብሰላማዊ ነገር ክንፈትሖ ኣለና፣ ላብ ኢራን ላብ ችኩልና ወይ ደሞ ላብቲ ዘይኮነ ሓሳብ ኣይትእተይ ክብል ድማ እናተዛረበ ይኽእል። እቲ ቀልጢፍካ ውሳነ ተዕርፈሉ ነገራት ብጣዕሚ ዘጣዕስን ወይ ደሞ ሓደጋን ዝበፅሖን እዩ ክብል ድማ ዶናልድ ትራምፕ እናጠንቀቐ ይርከብ ማለት እዩ። እዚ ብምግባር ግን ቻይና ኣብ ጎኒ ኢራን ከም ዘላን ሳውዝ ኮርያን ወይ ደሞ ኖርዝ ኮርያ ዝነበሮ ናይ ኪም ጁን መራሒ ምስ ሳውዝ ኮርያ ውግእ ብምልዓል ዝተፈላለዩ ናብ ኣሜሪካ ዓብዪ ተፅዕኖ ክገብር ፅዒሩ ኣሎ ማለት እዩ። ኪም ጁን ናብዚ ውግእ እዚ ብዕሊ ክኣቲ ከም ዝደልን ወይ ደሞ ናይ ሳውዝ ኮርያ ዝነበረ መራሒ ማለት እዩ። እዚ ነገር እዚ ደሞ ናብ ባሕሪ ሆርሙዝ ብምምራሕ እተን ዝነበራ መራክብ ማለት እዩ ጠቕላላ 100 ብ100 ፐርሰንት እየን ተዓፅየን። እዚ ናብ 50 ፐርሰንት ከባቢ 5 ሰዓት ዝኣክል እየን ተኸፊተን ነይረን ባሕሪ ሆርሙዝ ማለት እዩ። ኣብዚ 5 ሰዓት ውሽጢ ግን እተን ዝሓልፋ ሓሊፈን፣ እተን ዘይሓለፋ ግን እቲ ባሕሪ ደጊሙ ክዕፀ እዩ ተዓፅዩ ዘሎ ማለት እዩ። ኢራን ዓፅያቶላ፣ እዚ ነገር እዚ ደሞ ኣይኸፍትን ኢላ ኣላ። እዚ ነገር እዚ እንድሕር ደኣ ተገዲዱ ብዙሕ ጉድኣት ሒዙ ክመፅእ ከም ዝኽእል እውን እናሓበረ ይረክብ ማለት እዩ። ዶናልድ ትራምፕ እዚ ነገር እዚ ኣየዋፅናን፣ ፕራይስ ናይ ንግዲ እናወሰኸ እዩ ዝኸድ ዘሎ እናተባሃለ ደሞ እናተዘራረበ ነይሩ። እቲ ጄ ዲርፍሰን ዝተባሃለ ናይ ምክትል ናይ ትራምፕ እውን እዚ ነገር እዚ ብሰላማዊ ነገር ክንፈትሖ ኣለና እናበለ እናተዛረበ ነይሩ። ፓኪስታን እዚ ነገር እዚ ምስ ኢራን ጎርኒ ከም ዘላ እውን እናሓበሩ ይርከቡ። እስራኤል ግን ዝኾነ ይኹን እስካዕ ኸዚ ዓይነት ጥቕዓት ኣየቋረፀትን ዘላ ማለት እዩ። ኩሉ ዓይነት ጥቕዓት እያ ትፍፅም ዘላ ኣብ ኢራን ማለት እዩ። ኢራን ደሞ ኣነ እዚ ነገር እዚ ኣይከኣልክዎን ወይ ደሞ እቲ ዕርቂ ጉዳይ ክፍፅሞ ኣይኽእልን፣ በቲ እናተወቃዕኹ በቲ ደሞ ባሕረይ ኣብ መንገዚ ዓደይ መፂኹም ስለ ዝትውንኑ ዘለኹም እዚ ነገር እዚ ለኣየ መፍትሒ ክህበኒ ይኽእል እዩ ኢለ ተስፋ ዝገብረሉ ነገር የለይ ብምባል ድማ ኢራን መጠንቀቕታ ወይ ደሞ እቲ ዝትህቦ ዘላ ቃላ እናተሰምዐ ይርከብ ማለት እዩ። ዶናልድ ትራምፕ ግን እስካዕ ኸዚ ኣይተቋረፅን ዘሎ። ማሕበራት ሲኤንኤንን ቢቢሲን እዚ ነገር እዚ ክጎይ ወይ ደሞ ክገድድ ከም ዝኽእልን እዩ እናጠየቑ ዝርከቡ። ፕራይስ ናይቲ ነዳጅ ኣብ ሓደ መዓልቲ ቀኒሱ ዝነበረ ያው ወዲያም እዩ ተወሲኹ። እቲ ነገር ብጣዕሚ ኣስጋእን ኣስጨናቕን ስለ ዝኾነ ማለት እዩ። መንግስቲ ቻይና ግን ልዚ ኣስጋእነት እዚ ምንም ልቢ በለይ ምሃብ ማለት እዩ ምስ ኢራን ጎኒ ብምዃን ኣሜሪካ እቲ ዓፅያቶ ዘላ 100 ብ100 ገይራ ዓፅያቶ ዘላ ባሕሪ ሆርሙዝ ማለት እዩ ክትኸፍት እዩ ዝነገራ ዘሎ ናይ መንግስቲ ቻይና ሓላፊ ማለት እዩ። እቲ ነገር ግን እስካዕ ኸዚ እናተባባሰን እናገደደን እዩ ዝርከብ ዘሎ። እተን 19 ሃገራት ደሞ እምቢ ኢለን ኣለዋ። እቲ ሓገዝ ጠይቑ ዝነበረ ትራምፕ ማለት እዩ ኣነ ሙሉእ ብሙሉእ እቲ ባሕሪ ተቆፃፂረዮ ኣለኹ፣ እዘን 19 ሃገራት ደሞ ሓገዝ ዘድልያኒ ኣይኮና ይክብል ድማ ትራምፕ እናተሰምዐ ይርከብ ማለት እዩ። እዚ ነገር እዚ ደሞ ብዙሕ ፅልዋ ከም ዘሕደረን፣ እዚ ፅልዋ እዚ ደሞ ክንቀሳቐስ ድዩ ወይስ ክቕፅል ድዩ ዝብል ዓብዪ ጭንቀት ፈጢሩ ኣሎ ኣብቲ ዓለማዊ ነገር ማለት እዩ። እቲ ናይ ፕራይስ ዝውስኽ ዘሎ እስካዕ ኸዚ ግን ኣብ ኩለን ኣፍሪካታት ሃገር ብዝተኸኣለ ዓቕሚ እናወሰኸ፣ እቲ ቀረብ ምግቢ እውን በቲ ነዳጅ ስለ ዝመፅእ እቲ ቀረብ ምግቢ እውን እናወሰኸ እዩ ዝመፅእ ዘሎ። ናይ መድሓኒት ይኹን ናይ ኩሉ ዓይነት ነገር እቲ ቀዳመይቲ ካብ ዓለምና ዝነበረት ኢራን ስለ ዝኾነት ካብ ኢራን ይኹን ካብ ሳዑዲ ዓረብ ማንኛውም ይኹን ዓይነት ነገር ነዳጅ ከምዘይኣቲ እዩ ተገይሩ ዘሎ ማለት እዩ። እዚ ፃዕሪ እዚ ደሞ ትገብሮ ዘላ ኣሜሪካ ንምኽፋት እዩ ነይሩ። ብኡ ልክዕ ግን ኣብ ዳማታ ዓዲ ከይዳ እያ ትወርድ ዘላ ዝብል ደሞ ናይ ኢራን ማሕበራዊ ሚድያታት ደሞ እናገለፁ ወይ ደሞ ተኸራኸርቲ እናተንተኑ እዮም ዝርከቡ። መሰልና ይተሓየለና ወይ ደሞ እዚ ነገር እዚ እንድሕር ተቐፂሉ ግን ዝተኸኣለና ዓቕሚ እስካብ መጨረሻ ዓቕምና ክንዋጋእ ኢና ወይ ደሞ ክንቃተል ኢና ክብል ድማ ተዛረቡ ይርከቡ ማለት እዩ። እዚ ነገር እዚ ድማ ብጣዕሚ እናባእሰን ስለ ዝኸድ ዘሎ ክነረጋግዖ ኣለና። ኢራን ኣነ እዚ ዝፍፀመኒ ዘሎ በደል ዓፀፋዊ በደል ምንም ኣብ ዘይዓደይ ኣብ ምንም ስለ ዘይገበርኩ እዩ ክብል ድማ እናሓበሩ ይርከቡ። ትራምፕ ግን ኒኩለር ዋና ዕላማ እዩ፣ እቲ ደሞ ኢራን ክተምርት እዩ ሃምለ ትኽእል እዩ ክብል ድማ ገሊፁ። እስራኤል ግን እዚ ነገር እዚ ኣየቋርፆን፣ እስካብ መጨረሻ ደሞ ክቕፅሎ እየ ክትብል ድማ እናተደመፀት እዩ። ይኹን ደኣ እምበር ኢራን ዓፀፋዊ መልሲ ብምሃብ ኣብቲ ቦታታት እስራኤል ብዙሓት ክትወቅዕ ክኢላ ከም ዘላን እናሓበሩ ይርከቡ። እና ሎማዓንቲ እዚኦም ይመስሉ ነይሮም ዜናታትና። ከምዚኦም ዝበሉ ሒዘልኩም ክቐርብ ላይክ፣ ሼር፣ ሰብስክራይብ ምግባርኩም ኣይትረስዑ። ሰናይ ቀንዩ።